ድማ ሻድሸይቲ ቪድዮ ኢና ንሰርሕ ዘለና። እዚኣ ሻድሸይቲ ቪድዮ ኣብ ውሽጢ ኦስሎ ኮይና ካብ ስቶቭነር ናብ ማእኸል ከተማ ናይ ኦስሎ፣ ከባቢ ቢዮርቪካ ዝበሃል እዚ ባርኮድ ተሰሪሕዎ ዘሎ ወይ ኦስሎ ሰንትራል ስቴሽን ወይ ኦስሎ ሰንትራል ስታሽን፣ ባቡር ዝስቀለሉ ወይ ናብ ቡስ ተርሚናል፣ ካብ ስቶቭነር ከመይ ኢልካ ከም ትዝውር ማለት እዩ። ከባቢ 15 ይኸውን እዩ፣ 15 ኪሎ ሜትር። እዚ እናዘወርና ክንከይድ ኢና። ክንጅምር በቃ። ያ፣ እዚ ከባቢ ስቶቭነር እዩ። እዚ ንየማን ዘሎ ስቶቭነር ሰንተር ማለት እዩ። ኣብዚ ባምፕ ኣላ፣ ስለዚ ቀስ ኢልና ንሓልፋ። ቅድሜና ከዓ ደሴት ስለ ዘላ ቀስ ንብል። መኻይን ወላ ሓንቲ ስለ ዘየለዋ ግን ሱቕ ኢልና ንኸይድ ማለት እዩ። ኣብዚኣ ሓንቲ ዙርያ ክገብር እየ ነቲ ከባቢ ንምርኣይ ጥራይ ማለት እዩ። ፍራቻ ተወሊዓ ኣላ፣ ምክንያቱ ሱቕ ኢለ ስለ ዝዝውር ዘለኹ ሱቕ ኢላ እታ ፍራቻ ወሊዕኻ ክትሕዛ ኣለካ። ሕጂ ጥፍኤያ ኣለኹ። ናይ የማን ገይረ ካብታ ሩንሾሪንግ ወይ ካብታ ደሴት ወፂአ ኣለኹ ማለት እዩ። ኣጋር ርኢ ኣለኹ ብቲ ማዕዶ፣ ስለዚ ቁሩብ ጥንቅቕ እብል፣ ቀስ እብል፣ ሸተት ኢሉ ክወድቕ ይኽእል፣ ክምለሰካ ይኽእል። ስለዚ ቀስ ትብል፣ ቀስ ኢና ንኣቱ። ካብ ሩንሾሪንግ ክንወፅእ ካብ ደሴት ኩሉ ግዜ ንየማን ፍራቻ ጌርና ንወፅእ። 50 ኪሎ ሜትር ኣሎ ኩሉ ግዜ፣ 50 ኪሎ ሜትር ኣብ ሰዓት። ኩሉ ግዜ ኣብ ሓንቲ ኣንጎሎ ሓንቲ ጎደና ክትኣቱ ከለኻ ቀልጢፍካ ከመይ ጌርካ ትወፅእ ትሓስብ ኣለካ። ምስ ወፃኻ ድማ ክንደይ ኪሎ ሜትር ኣብ ሰዓት ክትዝውር ከም ዘለካ። ብጫ ኮይና ኣላ፣ ስለዚ ቀያሕ ስለ ትኸውን ቀስ ኢለ ቀርብ ማለት እዩ። እዚ ቀስ ማለት ኣብ ማንዋል እንተ ደኣ ትንህር ጸኒሕካ፣ እቲ ናትካ ጊር እንዳቀያየርካ፣ እንዳቀነስካ፣ እንዳቀነስካ ትመጽእ ኣለካ ምስ ፍሬኖ ማለት እዩ። ምናልባት ናይ ጊር ኣቀያይራ ንበይኑ ክስታይ ክንገብር ኢና። ሕጂ ዝያዳ ኣብቲ ሕግን ምዝዋርን ኣብ ስቴርሶ ኣጠማምታ፣ ኣቀማምጣ ቦታኻ ማለት እዩ። ቁሩብ ርሕቕ ክንብል ኣለና። ትሮፖ ናብታ ቅድሜና ዘላ ተሽከርካሪት ክንቀርብ የብልናን። ሕጂ እውን 50፣ ሓንቲ ኣንጎሎ ስለ ዝኾነት 50 ንኸይድ። ብድሕሬና ምናልባት ብዙሓት መኻይን ክህልዋ ክኽእላ፣ ጸቕጢ ክገብራልና ክኽእላ ከም ጀመርቲ ማለት እዩ። ኩሉ ግዜ ግን ነቲ ናትካ ናህሪ ክትንህር የብልካን። ወላ እዚ ገፊሕ እዩ፣ 70 ክትረግጽ ትኽእል ትኸውን ኣብ ኪሎ ሜትር ኣብ ሰዓት፣ ግን ቀስ ትብል ኣለካ። ቅድመይ ደሴት ትረኣየኒ ኣሎ ሕጂ ኸዓ። ስለዚ ቀስ ኢለ ቀርብ። ብየማነይ ኣይግደስን እየ፣ ስለዚ ቀዳምነት ክትበኒ እያ እዛ የማን ዘላ እዛ ደሴት እዚኣ። ስቕ ኢሉ ተጸቢኒ ሓሊፈ። ምክንያቱ ኣብ ደሴት ስለ ዝኾነ እዩ። ኣብ ኣንጎሎ ተዝኸውን የማን ዘሎ እዩ ቀዳምነት ዝወስድ። ኣነ ጠጠው ኢለ መሕለፍክዎ ማለት እዩ። ሕጂ እውን 50 እዩ ዘላ። ናህረይ ከዓ ብ50 ከይድ። ልዕሌና ዘሎ ገዛውቲ ሮምሶስ እዩ። ምናልባት ተተመሊስኩም ካብ ስቶቭነር ኮንካ እውን ይረአ እዩ ኣብ በሪኽ ዘሎ ገዛውቲ። ይኸይድ፣ ናይ ኣጋር መንገዲ ኣሎ ቅድመይ፣ ለረኣኹ ኸይድ። ሕጂ ጽሩይ እዩ ዘሎ መንገዲ፣ ዳርጋ ተኾስቲሩ ተሓጺቡ እዩ። ዊንተር ትፍተን እንተለኻ ይከብድ፣ እዚ ናይ ኣጋር ክትሪኦ ወይ እቲ ዜብራ ወይ ከዓ እቲ ምልክታት። ሕጂ ግን ብጣዕሚ ንጹር ስለ ዘሎ፣ ኣማዕዲኻ ምርኣይ ጥራይ እዩ ማለት፣ ቀቀልጢፍካ። ቀያሕ እያ ዘላ፣ ቀስ ኢለ ቀርቦ። ቀርቦ ከለኹ ትሮፖ ቀርቦ የብለይን። እታ ክንዕቅባ ዘለና ራሕቂ ድማ ክሳብተን ጎምኡ ዝረኣያኒ። ከምዚኣ ጠጠው እብል ማለት እዩ። ሕጂ እሱ ተበላሻቶ ወይ ገለ እንተ ደኣ ኣጋጢምዎ እልይ ኢለ ክሓልፎ ክእል እየ። ትሮፖ እንተ ደኣ ተወቲፍካዮ ግን ንዓኻ መንቀሳቐሲ ይብልካ። ንድሕሪት ከይትምለስካ ምናልባት ካልኦት መኻይን ክሕዛኻ ይኽእላ እየን ማለት እዩ። ኣብዚ ይንህር፣ ብጸጋማይ ዝሕወሳ ስለ ዘለዋ ንየማነይ ቁሊሕ ኢለ ብመስትያት ማለት እዩ ይኸይድ ማለት እዩ። ፍሬኖ ይሕዝ ኣሎ፣ ስለዚ ገለ ገጢምዎ ክኸውን ይኽእል፣ ንዓይ ምልክት እዩ። ኣነ ኸዓ ቀስ እብል ማለት እዩ። ፍሬኖ ፈኒዎ ኣሎ፣ ሒዝዎ ኸዓ ሕጂ። እዚ ፍሬኖ ምሓዝ ነቲ ድሕሬኻ ዘሎ እውን ዝኾነ ተገጢምካ ምልክት ምዃኑ እዩ ዘርኢ ማለት እዩ። እዚ ጠጠው ኢልና ማለት እዩ። ሱቕ ኢሉ ጠጠው ተዝብል ምናልባት ዘንጊዐ ጸኒሐ ብዘይ ምልክት ስለ ዝኾነ ዝያዳ ኣቓልቦ ይስሒቡ ማለት እዩ ፍሬኖ ብምሓዙ። ስለዚ ስለ ፍሬኖ ጥራይ ደይኮነ ስለ ሓበሬታ ድሕሬኻ ዘለዋ ተሽከርከርቲ እውን ክትጥቀመሉ ትኽእል ኢኻ። ሱቕ ኢልና ኢና ንኸይድ ዘለና፣ ቀጠልያ መኻይን ጥራይ ዝስዕብ ዘለኹ ሕጂ። ምናልባት ኣብ መንጎ ብጫ እንተኾይና ወይ ቀያሕ እንተኾይና ጠጠው ክብል ኣለኒ፣ ክቑረጽ ኣለኒ ማለት እዩ። ይኸይድ ኣለኹ። ፊትና ግሩሩ መጺኡ ኣሎ ማለት እዩ። ግሩሩ ዝበሃል ገዛውቲ። ናይ ጸጋመይ ክልተ መስመር ኣለዋ፣ ኣነ ግን ሓንቲ ኣላትኒ። ብጫ መስመር እዩ ዘሎ ጸጋመይ። እዚ ብጫ መስመር ከዓ ኣይጠሓስን እዩ። እዚ ኣብ ኖርወይ ማለት እዩ። ኣብ ካልእ ዓድታት ምናልባት ካልእ ትርጉም ክህልዎ ይኽእል እዩ። እቲ ምዝዋር ኩሉ ሕደ እዩ። እቲ ሕግታት ግን ዓዲ ክትቅይር ከለኻ ናይቲ ከባቢ ዘሎ ምልክታት ክትፈልጥ ኣለካ። ኣብ ብጫ ዘይብሉ ዓድታት ብዙሕ ኣሎ። ምናልባት ነናይ ዓዱ ናቱ ቪድዮ ክንሰርሓሉ ኢና ማለት እዩ። ስለዚ ብናህሪ ቅፅል እንተኾይነ በዚኣ ቅፅል 70 እያ ዘላ። ሕጂ ግን ንየማን ንምለስ፣ ኩሉ ግዜ የማን ሒዝካ ትኸይድ ማለት እዩ። ፀጋም ንኣምቡላንስ ንፖሊስ ንሂሮም ንዝመፁ ንክሓልፉ ነፃ ተገዲፍካሎም ዝበለፀ። ንእግረ መንገድና ፖሊስ ምናልባት ድምፂ እናገበረ ተመፂካ ወይ ገለ እንታይ ትገብር፣ ኣብ ነፃ ዘለዎ ቦታ ብዝቐልጠፈ ንየማን ምልክት ጌርካ ጠጠው ትብል ማለት እዩ። ነብስኻ ኣብ ሓደጋ ከየእተኻ ብዙሕ ከይሰንበድካ ከይተረበሽካ ማለት እዩ። እዚ ንቕፅል ኣለና። ናይ ካሜራ ምልክት መፅያ ድሕሪ 200 ሜትሮ ከባቢ ካሜራ ኣላ ማለት እዩ። እታ ታሕቲ ኣውቶቡስ ዘላታ። እዚ ቀስ ኢለ ኸይድ ተንሂረ ክቕፃዕ ስለ ዝኽእል ማለት እዩ። እዚኣ እታ ካሜራ ንየማን ዘላ ጠጠው ኢላ ዘላ ክልተ ዓይኒ ዘለዋ፣ ኣብ ቅድሚኣ ኸዓ ሰለስተ ሕንፃፅ ኣለዋ። ኣብታ ሕንፃፅ ምስ በፃሕካ እያ እታ ካሜራ ትስእለካ። ስለዚ ቅድሚኡ ክትንህር ፀኒሕካ እውን ሃንደበት ኣብኣ ጠጠው ተኢልካ ኣይትስእለካን እያ ማለት እዩ። ዝበዝሐ ግዜ ግን ከምዚታት ንሓደጋ የቃልዓካ እዩ። እዚ ሓንሳብ ሓንሳብ ክትቅፃዕ ሓይሽ ካብ ሃንደበት ፍሬኖ ሒዝካ፣ ብፍላይ ቁፅፅር ተዘይብልካ ብድሕሬኻ ገለ ክትቅፃዕ ሓይሽ ማለት እዩ። ኣብዚ ንጥወ ኣለና። 70 እቲ መንገዲ፣ እዚኣ ግን ጠዋይ ስለ ዝኾነት ምናልባት ክትቅንስ ትኽእል ትኸውን። ኣብዚ ሽዑ ሰለስተ መንገዲ ተርእየና ኣላ። እታ ሳልሰይቲ ግን ተሓዋሲት እያ። ምናልባት እንዳመለስኩም ረኣይዎ ቅልጥፍ ተሎ፣ ትሕወስ ስለ ዝኾነት ቁሊሕ ክብል ኣለኒ ንየማን ማለት ካብ ካልእ ገዛውቲ ዝሕወሰና ማለት እዩ። ስለዚ ብየማንና ዘሎ ገዛውቲ፣ ስለዚ ንየማን ቁሊሕ ኢልካ ናይ ክልቴኻ ናህሪ ተወሃሂድካ ተሰማሚዕካ ትኣቱ ማለት እዩ። እዚ ምዝዋር ናይ በይንኻ ዘይኮነ ናይቲ ኩሎም ኣብቶም መራሕቲ ኣሽከርከርቲ፣ ሰብ ብሽክለታ፣ ኣጋር ኣብቲ ሜዳ ዘሎ ወይ ከዓ ኣብቲ ምዝዋር ተሳቲፎም ዘሎ ማለት። ስለዚ 70 ኣላትና፣ ኣብ ትሕቲኣ 4 ኣላ። እታ 4 እዛ መንገዲ እዚኣ ቁፅሪ 4 እያ ሽማ ማለት እዩ። ፊትና ገዛውቲ ይረኣየና ኣሎ፣ ዋላ ብፀጋሙ። ሕጂ ቅድመይ ኣትዩ ኣሎ። ምናልባት ቅድመይ ኣትዩ እንተ ደኣ ትሮፖ ተፀጊዒኒ ወይ ዝሒሉ ርሕቕ ክብለሉ ኣለና ኣነ ማለት እዩ። ሕጂ ዝሕል ኣለኹ፣ ቁሩብ ሶም ከዓ ነቲ ሓሊፎምኒ ናቲ ከፋት ከዓ ምስ ሓለፍካዮ ንሓደ በዓል መኪና ቀልጢፍካ ትምለስ ስለ ዘለካ ቀልጢፎም ይምለሱ ኣለዉ ማለት እዩ። ቅድመይ ቡም ኣሎ፣ ከፊልካ ትሓልፍ ማለት እዩ። እዚ ናይ እንዳ ኣውቶቡስ ጠጠው መበሊ ንየማነይ፣ ናይ እንዳ ነዳዲ ምልክት ንየማነይ ኣሎ። እዚ ነዳዲ ክመልእ ተደልየ ምልክት ኔው ኮይነ ገይረ በዚኣ ይኣቱ ንየማን ማለት እዩ። ናህሪ ኣብዚ ዘይኮንኩ ድቕንስ፣ ኣብቲ ምስ ኣተኹ እየ ድቕንስ ንየማን ምስ ወፃኹ። ስለዚ ክልተ መንገዲ ኣለዋ፣ ነታ የማነይቲ ሒዘ ቀስ ኢልካ ምኻድ ጥራይ እዩ። ሕጂ ኣብዚ ይጠዋወ ኣሎ እቲ መንገዲ ቁሩብ፣ ኢድና ግን ብዙሕ ምጥዋይ ኣየድልየን እዩ። ብዝተኻእለ መጠን ኣብ ሓንቲ ቦታ ነቑማ ክንቀያይር ተኾይንና ከዓ ብጣዕሚ ንእሽተይ ክንዲ ፅፍሪ ዝኣክል ኢና ንጠዋውዮ እቲ ስቴርሶ። ነዚ ኩሉ ምጥዋይ ዝመስል፣ ጠዋይ ዝመስል መንገዲ ድማ ይኣኽለና። ኣውቶቡስ ትመፅእ ኣላ። እዚ ዝኾነ ስለዚ ትሕወሰና፣ ሱቕ ኢልና ክንቀፅል ንኽእል ኢና። ደይንፈልጦ ተኾይንና እቲ መንገዲ ግን ንፅበያ። ኣብዚኣ ሕጂ ምናልባት ከይትሕወሰና ትፈርሕ፣ ግን ኣውቶቡስ ናይ ምልክት ኣብዚ ላዕሊ ስለ ዘላ፣ ንሳ ብኣ ክትከይድ እያ፣ ንሕና ከዓ ናህና ክንከይድ ኢና ማለት እዩ። ቀጠልያ ኮይኑ ኣሎ ሕጂ። እዚ ኩሉ ግራብ ብጣዕሚ ጽቡቕ መስል ኣሎ። ዊንተር ተኾይኑ ቆጽሊ ዝበሃል ዳርጋ የብሉን፣ ብበረድ ምስ ተሸፈነ እዩ። ስለዚ ከምዚ ዓይነት ዌዘር ብጣዕሚ ደስ ዝብል ግዜ እዩ ዘሎ ኣጋጣሚ ንምዝዋር። ምናልባት እዚ መስመራት ንሪኦ ዘለና እውን ኣብ ግዜ ዊንተር በረድ ስለ ዝሽፈን ብምሉኡ ከይትርእዮ ትኽእል ኢኻ፣ ምሉእ ብምሉእ። ስለዚ ኣሰራት እናተሰዓብካ ጥንቅቕ ኢልካ ክትከይድ ትኽእል ማለት እዩ። ኣጸቢቑ ጠፍእ ዘይኮነ፣ ሰዓቲ ግዜ ግን ምናልባት ቀዲምካ ወፊርካ እንተለኻ ንስራሕ፣ ከይተጸርገ ከሎ እቲ በረድ ስለ ዝጽረግ ከይተጸርገ ተርክቦ ትኽእል እሞ፣ ምልክት ከይትርኢ ትኽእል ኢኻ። ተጠንቂቕካ ንየማን ጥራይ ትሕዝ። ሓንሳ ሓንሳብ እውን ክልቲኤን ተገዲፈን፣ እቲ ሓንቲ በረድ ተጓሒፍዋ፣ እቲ ሓንቲ ጥራይ ትተርፍ ካብዘን መንገዲ። ስለዚ እሳ ጥራይ ሒዝካ ትከይድ ኣለካ። ኣብ ከምዚ እዋን ቅድሚኻ ዘላ ተሽከርካሪት ክትሓልፋ ብጣዕሚ ሓደገኛ ክኸውን ይኽእል። ኦስሎ ሕጂ ፊትና ከተማ ስለ ንኸይድ ዘለና፣ ኦስሎ ከተማ፣ ናብታ ማእኸል ከተማ ማለት እዩ፣ ፊትና ዳርጋ ትረኣየና ኣላ ማለት እዩ። ጽቡቕ ቪው እዩ ዘሎ፣ ብርኽ ኢልና ኣለና፣ ንቑልቁለት ኢና ንወርድ ዘለና ሕጂ። ንቑልቁል ዲኻ ትኸይድ ዘለኻ ንዓቐብካ ከተስተውዕለሉ ብጣዕሚ ጽቡቕ እዩ። ኣብ ማዕዲኻ እንተሪእኻ ኢኻ ከዓ ዝያዳ ተስተውዕለሉ፣ ብፍላይ ከም ጀማሪ። እዚ ድማ ነቲ ንስኻ ትህቦ ነዳዲ ገለ ይሕግዘካ። ኦስሎ ብጣዕሚ ትርእይዋ ኣለኹም። ቁሩብ ቀስ ክብል እየ መስለኒ ኣብዚ መታን ክትርእይዋ። 70 እዩ ዘሎ ስፒድ። ብ70 ናህርና ዓቂብና ንኸይድ። ሕጂ ምፍንጫል የርእየና ኣሎ ብየማንና ዘሎ ብጫ ቦርድ። ስለዚ ሰሌዳ እዚ ተረዲእናዮ ንሓልፍ ኣለና። ቀልጥፍ ኢልና ቆሊሕ ኢልና ዘድልየና ሓበሬታ ሒዝና ክንከይድ ኣለና። ስለዚ ኣነ ግን ተኺለ ክኸይድ ስለ ዘለኹ በዛ ዘለኽዋ ክኸይድ ማለት እዩ። ዝወፅእ ነይረ ተዝኾን ኣብዚኣ ምልክት ገይረ በዚኣ ኣብዘን ነጥቢ ይወፅእ ማለት እዩ። እተን ነጥቢ እንተ ደኣ ሓሊፍናየን ደረቕ ሕንፃፅ ከምዚ ፃዕዳ ንየማንና ዘሎ ኣይስገርን እዩ። ነጠብጣብ ሕንፃፅ ከምዚ ማእኸል ዘሎ ግን ክንሰግሮ ንኽእል ኢና። ሕጂ ኸዓ ዝያዳ ደሓን ዝኾነ ኦስሎ ትረኣየና እያ። ፊትና ዘሎ ቀያሕቲ ናይ ምምሕዳር ክስታይ እዩ፣ ፓላሶታት ኣብዚ ዘለዋ ማለት እዩ። እዚአን ክልተ ፓላሶ ምምሕዳር እየን። ንሕና ናብዚ ገጽና ኢና ዳርጋ ንኸይድ ዘለና። እዚ ባሕሪ ኣለዎ። እዚኣ ዝነውሐት ፓላሶ ናይ ኖርወይ እያ። ከባቢ 35 ደርቢ ኣለዋ። ብየማንና ኣላ ሕጂ። ንሕና ተኺልና ክንከይድ ኢና። እዘን ምልክት ኣገደስቲ እየን። ምናልባት ኣብ ካልእ ብምልክታትና ጌርና ክንሪኣ ኢና። ሕጂ ተኺልና ስለ ንኸይድ ስቕ ኢለ ክኸይድ ኣለኹ ብዘይ ፍራቻ። ኣብቲ ምውፀኢ ግን ፍራቻ እገብር ማለት እዩ። ሕጂ ነቲ የማነይ ዘሎ ብፍላይ ብጣዕሚ ብፅቡቕ ሓበሬታ እዩ እቲ ፍራቻ። ምክንያቱ ስቕ ኢለ ዝጥወ ተኾይነ እሱ በታ ካልኣይቲ ሌን ገይሩ፣ በታ ካልኣይቲ ፈልቲ ገይሩ ናቱ ሒዙ ክኸይድ ስለ ዝኽእል። ፊትና ዘሎ ሕጂ ገዛውቲ ካርል ባርነሽ ፕላስ ዝበሃል ፅብብ ኢሉ እዚ መንገዲ፣ ስለዚ ቀስ ኢልና ብ40 ንኸይድ ማለት እዩ። ወላ ሓንቲ ፅሕፈት ናይ ስፒድ ተዘይርኢና 40 30 ገለ ቀስ ኢልና ብ50 ክንከይድ ንኽእል ኢና። ሓንሳ ሓንሳ እኳ ነቲ ገዛውቲ ገሚትና ነቲ ዘሎ ኩነታት ቀስ ንብል ማለት እዩ። ኩነታት ብጣዕሚ ወሳኒ እዩ። ፅቡቕ ርእየካ ኣሎ ዶ፣ እንታይ ዓይነት መንገዲ እዩ፣ ክንደይ ሰብ ኣለዎ ገለ ማለት እዩ። ብጫ ኮይና ኣላ፣ ቀስ ዝብል ኣይሓልፋን እየ፣ ቀስ ኢለ ቀርባ። ኣብ ልዕሊ ሴማፎሮ እንታይ ንርኢ ኣለና? ንፀጋም ምጥዋይ ክልኩል ምዃኑ። ስለዚ ብጀካ ሴማፎሮ ካልእ ነገራት ከዓ ከነስተውዕል ክንፍትን ኣለና ማለት እዩ። ኣብኡ ዘሎ ገመዳት ናይ ትራም ወይ ናይ ትሪክ መንገዲ ማለት እዩ። ቀጠልያ ኮይና ኣላ። ንሱ ምስ ከደ ኣነ ከዓ ፍሬኖ ፈንየ ነዳዲ ይህብ ማለት እዩ። ድሕረይ ከዓ ኩሉ ግዜ ሕልፍ ምስ በልናዮ ቁሊሕ ክንብል ኣለና፣ በቲ ናይ ማእኸላይ ናይ ውሽጢ መስትያት ማለት እዩ። ቀስ ኢለ ኸይድ፣ ቀጠልያ እያ ዘላ፣ የርክባ ድየ የርክባን ግምት ገብር፣ ይሕልዋ፣ ክሓልፋ እየ እንተኢለ ይሓልፋ። ኣጋጣሚ ብጫ ተትውላዕ ሕጂ ድሮ ወሲነ ስለ ዘለኹ ትሕልፈኒ እያ ኢለ ይሓልፍ ማለት እዩ። ምናልባት ኣብ መንጎ ቀያሕ ክትከውን ትኽእል እያ፣ ሽግር የብሉን። ጥራይ ካልኦት መኻይን ከርክባኻ ከም ዘይክእላ ነቲ መንገዲ ጽቡቕ ክትሓልፎ ከም ትኽእል ክትውስን ኣለካ። ኣብዚ ቀስ ኢለ ቀርብ፣ ኣጋር ብጣዕሚ ተጠንቀቕ፣ ብዙሕ ሰብ ዘለዎን የብሉ። ኣብ ህድእ ዝበለ ግዜ ተቐዲሑ ዘሎ እዚ ቪድዮ፣ ስለዚ ብዙሕ ሰብ የብሉን ሕጂ። እዚ መጺኻ ኦስሎስ ከይተሸገርካ ክትድውል ትኽእል ማለት እዩ፣ ክትዝውር ትኽእል። ሕጂ ተኺልካ ኪድ ትብለና ኣላ ማለት እዩ። ብጀካ ኣውቶቡስን ታክስን ማለት እዩ እቲ ትሕቲኡ ተጻሒፉ ዘሎ። ስለዚ ክልተ ተጻሒፉ ተሎ እቲ ላዕለዋይ ትኽተል እሞ ዝያዳ ከዓ ኣብቲ ታሕቲኡ ዘሎ ነቲ ሕጊ የትርሮ ማለት እዩ። ዝያዳ ሓበሬታ ህበካ ወይ ከዓ እዚ ሕጂ 40 ንኸይድ፣ እታ ትሕቲኣ ዘላ ብጫ ምልክት ቀዳምነት ከም ዘለና፣ እታ ሆይረ ረገድ ወይ ከዓ ብየማን ዝመፀ ቀዳምነት ንህቦ ነበርና ከም ዘይትሰርሕ ማለት እዩ። ፊትና ገዛውቲ ቶዮን እዩ፣ ንዑ ገዲፍና ንየማን ተጠዊና ኣለና። ቶዮን ፓርክ ዝበሃል ኣብዚ ከባቢ ኣሎ ማለት እዩ። ናይ ኣታኽልቲ ፓርክ። ሕጂ ባምፕታት ስለ ዘሎ ኣብዚ ገዛውቲ ስለ ዝኣተና ነቲ ስፒድ ንምቁፅፃር ማለት እዩ፣ ሰብ ከም ድሌቱ ከይንህብ ቀስ እንዳበልና ንኸይድ ማለት እዩ። ርሕቀትና ከዓ ብደንቢ ንሕሉ። ቀጠልያ ኣላ፣ ተሕልፈኒ እያ፣ ክኸይድ። ርሑቕ ኮይነ እንተ ደኣ ብጫ ርእየ ምናልባት ቀስ ክብል ኣለኒ። 40 እዩ ዘሎ፣ 40 ኸይድ። ኣብ ባምፕ ምናልባት ቁሩብ ፍሬኖ ሒዝካ ፍንው ከተብሎ ትኽእል ኢኻ። ስቲል ዘሰክፈኒ የለን። ሕጂ ሱቕ ኢለ እየ ዝኸይድ ዘለኹ፣ የማን ኣይብልን እየ ዘለኹ። ቀዳምነት፣ ምክንያቱ እታ ትሕቲ 40 ዘላ ምልክት ንዓይ ቀዳምነት ስለ ትህበኒ። ብየማንና ፓርኪንግ ምልክታት ኣሎ፣ መኻይን ፓርክ ገይረን ኣለዋ። ኣብ ትሕቲ እቲ ፓርኪንግ ዘሎ ሕግታት ምንባብ ብጣዕሚ ኣገዳሲ እዩ። ቀጻሊ እውን ክቀያየር ስለ ዝኽእል፣ መን እዩ ፓርክ ክገብር ዝኽእል፣ ነባሪ ተኾንካ ድዩ፣ ከፊልካ ዲኻ ኣብ ኣውቶማት ወይ ከፊልካ ናብተን ማሽናት፣ ኩሉ ርኢኻ ፓርክ ጌርካ ክትከይድ ኣለካ። ተዘይኮይኑ ትቕጻዕ ማለት እዩ። ሓንቲ መቕጻዕቲ 100 ዶላር ከባቢ ክትከውን ትኽእል እያ። 900 ክሮነር ወይ ከዓ ገለ ከባቢ ማለት እዩ። ፊትና ዘላ ፓላሶ ቁሩብ ብርሃን በዚሕዋ ኣሎ መስለኒ። ተዘይተጋግየ እታ ዝነውሐት ፓላሶ ዝበልናያ ዓንተወይ ማለት እዩ። ራዲሰን ብሉ እዮም ዘለዋ። ኣብዚ ሕጂ ንጥወ ኣለና ናብ ሪንግ 1 ወይ ሪንግ 1 ገጽና ንኸይድ ኣለና። ሪንግ 1፣ ሰለስተ ሪንግ ኣለና። ሪንግ 1፣ ሪንግ 2፣ ሪንግ 3። ሪንግ 1 ሕጂ ኣብቲ ማእኸል ከተማ ከባቢ ዘሎ መስመራት ማለት እዩ። ንጸጋም ንጥወ ኣለና። ንጸጋም ተተጠዊና ኣብ ላዕሊ ተሪእና ናብ E18 ወይ E18 ንኸይድ ኣለና ማለት እዩ። ሕጂ ትኺልና እዛ ምልክት የማን ዲና ጸጋም ክንሕዝ ኣብዚ ኩሉ ግዜ ክነስተውዕል ኣለና። ምርጫ ድማ ናበይ ንኸይድ ፈሊጥና ክንጸንሕ ኣለና። ወይ እቲ ቦታ ንፈልጦ ወይ ከዓ መምህርና ክሕብረና እዩ ወይ ከዓ GPS ኣሲርና ኣለና ማለት እዩ። ብኣ ንኸይድ። እዘን ኣርዋት ክንክተለን ኣለና። ወላ እቲ ብጫ ትሕቲኡ ዘሎ እውን ኣሎ ቀኒኑ ኣሎ። ያ፣ ኣብዚ ንየማን ሒዘ ኣለኹ። ንየማን ከም ዝጥወ ስለ ፈሊጠ ዘለኹ እዩ ቅድም ኢለ። ጸጋም ከም ዝጥወ ተፈሊጥካ ኸዓ ጸጋመይቲ ወገን ትሕዛ በዚ ጸሊም ዘለዋ። እዚ ሰጊሩ ኣሎ ናባይ፣ ይሕልዎ። ንድሕሪኡ ኸዓ ኸይድ ማለት እዩ። ርሕቀት ይሕሉ፣ ምናልባት ብጫ ቀጠልያ ከይትኸውን፣ እዛ ቀጠልያ ብጫ ከይትኸውን ይኸይድ። ብጸጋም ስለ ዝጸናሕኩ በታ ጫፍ ወገን ጫፍ ከዓ ይሕዝ ማለት እዩ። የማን ኣብታ ውሽጢ ትኸዶ ኣላ። ሕጂ ግሮንላንድ ከባቢ በጺሕና ኣለና። ዳርጋ ማእኸል ከተማ ንበጽሕ ኣለና ማለት እዩ። ንየማንና ኣከሽ ኤልቫ ኣሎ። ወሓይዝ ኣከሽ ማለት እዩ። ነዊሕ ከባቢ 8 ኪሎ ሜትር ዝኸውን ፓርክ ማለት እዩ። ኣብዚ ሕጂ ሩንሸሪንግ ኣትየ ወፅእ ኣለኹ። ፍራቻ ገብር ኣለኹ ማለት እዩ። ሕጂ ደጋገም ኣሎ። እቲ ምድግጋም ኩሉ ግዜ ምናልባት ነቲ ምዝካር ሕጊ ዝኸውን እዩ። እዛ ዝነውሐት ፓላሶ እያ ብየማነይ ዘላ። 34 ከባቢ ደርቢ ኣለዋ ማለት እዩ። 34 ፍሎርስ። ጋለሪ ዝብል ዘሎ እንዳ ኣውቶቡስ ማለት እዩ። ኣብቲ ምልክታት ከዓ ይፀሓፍ እዩ። ስለዚ ናብኡ ክኣቱ ተኾይነ ግን ናብዚ ንፀጋም ቡስ ተርሚናል ተፃሒፉ ነበረ ክኸይድ ኣለኒ ማለት እዩ። እዚ ታሕቲ እንዳ ኣውቶቡሳት እዩ። ተኺለ እንተኸይደ ፊትና ዘሎ ባርኮድ ዝበሃል ሓደሽቲ ገዛውቲ ዝተሰርሐ እዩ። ዳርጋ መልክዕ ናይ ኦስሎስ ኣብዚኣ እያ ዘላ ማለት እዩ። እዚ ካብቲ ናይ ኣውቶቡስ ናብዚ ሰጊረ ኣለኹ። ይኸይድ። ቅድመይ ሕጂ እንታይ ኣሎ? ጽቡቕ ኣይረኣየና ኣሎ። መኻይን ተኣኪበን ድየን ዘለዋ? ሴማፎሮ ሒዝወን ገለ። ስለዚ ቀስ ኢልካ ትኸይድ። እዚ ብምሉእ ዳርጋ ሓደሽቲ ገዛውቲ እዩ ስታይል ይኸውን ዘሎ። ቀጠልያ ኣላ። የርክባ ድያ የርክባን እናወሰንኩ መጽእ ኣለኹ ማለት እዩ። ሕጂ ካብ ሕጂ እኒኦ ዋላ ብጫ ተኾይና ቀልጢፈ ሓልፋ ማለት እዩ። ምክንያቱ ሃንደበት ፍሬኖ እንተሒዘ ነቶም ድሕረይ ዝመጹ ዘለዉ ወይ ርሒቖም እንተለዉ ደሓን እዩ፣ ቀሪቦም እንተለዉ ግን ሓደገኛ ክኸውን ይኽእል እዩ። ስለዚ ሃንደበት ፍሬኖ ናተይ ንዖም ንዓይ መጺኦም ብድሕሪት ክሃርሙኒ ይኽእሉ። ብፍላይ ርሕቀቶም ከይሓለዉ ተጸኒሖም። ሕጂ እታ ጌጋ ፈልቲ ስለ ዝጸናሕኩ እታ ንየማን ዝኸዳ ገዲፈ ናብዚኣ ጸጋም ሒዘ ኣለኹ ማለት እዩ። ስለዚ ኣብዚ ከምዚታት ኣውቶቡሳት ገለ ክጥወያ ስለ ዝኽእላ ትሮፖ ከይወጻኻ ካብታ ህንጻ ዘይትወጸሉ ምኽንያት ከምዚታት እዩ። እዛ ኣውቶቡስ ምሳይ ተጻቢባ ኣላ ማለት እዩ። ፊትና ዳርጋ ናይ ኦስሎ ገምገም ባሕሪ ኢና ንበጽሕ ዘለና። ኦስሎ ፊዮርድ ይበሃል። ማያዊ ኣካል ዘለዎ እዩ። ስለዚ ኣብኣ እያ እታ መወዳእታ ናይዛ ዕላማ ማለት እዩ። ዳርጋ 10 ኪሎ ሜተር፣ 15 ዝኸውን ብ20 ደቂቕ መጺና ማለት እዩ። እቲ ጎደና ኣብ ልዕሊ ሴማፎሮ ንጸጋምና ተጻሒፉ ኣሎ። ፊትና ዘሎ ምልክት ልዕሊ ሴማፎሮ ተሪእና እታ መንገዲ ዕጹውቲ መንገዲ ምዃና የርእየና ኣሎ። ጻዕዳ ከምዚ ፐ ትመስል ኮይና፣ እታ ላዕለወይቲ ቀያሕ፣ ትቐይሕ ከይድካ መወዳእትኡ ዕጹው ምዃኑ እዩ ዝሕብር። ስለዚ ቀስ ኢለ ጥራይ ይኸይድ ኣለኹ። ነቲ ስእሊ ንምውሳድ ናይዚ ከባቢ ኣብዚኣ ተጠውየ ክምለስ ኣለኒ ማለት እዩ። ስለዚ በዚ ጌርካ ናብ ካልእ ትኸዶ መንገዲ የለን ማለት እዩ። እዚ እቲ ገምገም ባሕሪ እዩ። ስቲል ሓደሽቲ ገዛውቲ ዝስራሕ ኣሎ ማለት እዩ። ካልእ ቪድዮታት ኣሎ ዝሰራሕክዎ ነዚ ቦታታት ንምቕዳሕ። ምናልባት እንተ ደኣ ትላለይዋ ደሊኹም ኦስሎ ኣብኡ ትርእዩ ትኽእሉ። Thank you። የቐንየለይ።